ብጀነራል ጻድቃን ገብረትንሳኤን ኣይተ ጌታቸው ረዳን ዝምራሕ ንገዛኢ ፓርቲ ብልጽግና ዝድግፍ ህዝባዊ ሰልፊ ክካየድ ውዒሉ ኣሎ። ይኹን እምበር፣ እዚ ሰልፊ እዚ ብሰንኪ ሕጽረት ተሳተፍትን ንዕቐት ህዝብን ንኣዳለውቱ ሕፍረት ዘጎብለለ ኮይኑ ከም ዝሓለፈ ምንጭታት ይሕብሩ። ዝርዝር እቲ ዜና ሒዝናዮ ቀሪብና ኣለና። ብኻሊእ ወገን ድማ፣ ኣብ ሃገረ ሱዳን ዝርከብ መዓስከራት ስደተኛታት ኡምራኩባ ንወተሃደራዊ ምንቅስቓሳት መንግስቲ ኢትዮጵያ ውሽጣዊ ውጥረታትን ዝቃወም ሓያል ሰልፊ ክካየድ ውዒሉ። ሰልፈኛታት፣ ሰራዊት ኢትዮጵያ ካብ ምዕራብ ትግራይ ይውጻእ ብምባል ድምጾም ዘስምዑ ክኾኑ ከለዉ፣ ብዛዕባ ሰራዊት ናብ ሱዳን ተሸይጡ ንዝብሉ ወረታት ዝነጸጉ፣ ነቲ ብሄራዊ ወተሃደራዊ ምንቅስቓስ ዝድግፍ ሓያላት መፈክራት ተሰሚዖም ኣለዉ። ዝርዝር እቲ ዜና ሒዝናዮ ቀሪብና ኣለና። ካብ ተወሳኺ ድማ፣ ኣብ ከባቢ ዶባት ስትራቴጂካዊ ዞባታት ዝግበሩ ዘለዉ ወተሃደራዊ ምንቅስቓሳት መልክዖም እናቐየሩ ብዝለዓለ ቅልጣፈ ይቕጽሉ ኣለዉ። ኣብ ከባቢ ሱዳን ዞባ ኩርሙክ ምንቅስቓሳት ሓይሊ ሰራዊት ትግራይ ኣርሚ 70 ኣብ ልዕሊ ሰራዊት ስርዓት ብልጽግና ከቢድ ወተሃደራዊ ክሳራ ውድቀትን ከም ዘውረደ ተፈሊጡ ኣሎ። እቲ ሰራዊት ብርክት ዝበላ ኣጥፊአን ጠፋእቲ ድሮናት ጥራይ ከይኣክል ልዕሊ 200 ወተሃደራዊ ተሽከርከርቲ ከምቲ ልሙድ ክማርኽ ከም ዝኸኣለ ሓበሬታታት ይሕብሩ። ዝርዝር እቲ ዘደንጹ ወተሃደራዊ ዓወት ሒዝናዮ ቀሪብና ኣለና። ሳብስክራይብ ብምግባር ድማ ቤተሰብ ኩኑ ኢኹም። እቲ ብጀነራል ጻድቃንን ጌታቸው ረዳን ዝተመርሐ ሰልፊ ኣብ ኣዲስ ኣበባ ክካየድ ዝወዓለ ፖለቲካዊ ሰልፊ ክወስደኩም። ኣብ መንጎ ፖለቲካዊ ሓይልታት ትግራይ ዘሎ ምስሕሓብ እናገደደ ኣብ ዝኸደሉ ዘሎ እዋን፣ ብላዕለዎት ሰበ ስልጣን ነበር ግዝያዊ ምምሕዳር ትግራይ ጌታቸው ረዳን ጀነራል ጻድቃንን ዝተወደበ ህዝባዊ ሰልፊ ተጸዊዑ ነይሩ። እዚ ሰልፊ እዚ ብቐንዱ ንገዛኢ ፓርቲ ብልጽግና ዝድግፍን ፖለቲካዊ ተቐባልነት ንምርካብ ዝዓለመ ምንቅስቓሳት ከም ዝነበረ ተንተንቲ ፖለቲካ ይገልጹ። ይኹን እምበር፣ እዚ ብበዝሒ ወጻእታትን ጎስጓሳትን ክዳሎ ዝቐነየ ሰልፊ ዝሓሰቦ ዓቢ ናይ ህዝቢ ደገፍ ክረክብ ኣይከኣለን። ብመሰረት ካብቲ ቦታ ዝወጹ ዘለዉ ሓበሬታታት፣ ብዝሒ ዘለዎም ተጋሩ ኣብዚ ሰልፊ እዚ ከይተረኸቡ ዝተረፉ ክኾኑ ከለዉ፣ እቲ ሜዳታት ብሰባት ክመልእ ኣይከኣለን። እዚ በዝሒ ተጋሩ ዘይተረኸብሉ ሰልፊ ንጀነራል ጻድቃንን ኣይተ ጌታቸው ረዳን ዓቢ ፖለቲካዊ ክሳራን ሕፍረትን ዘጎብለለ ፍጻመ ኮይኑ ሓሊፉ ኣሎ። ብዙሓት ተዓዘብቲ ከም ዝሕብርዎ፣ እዚ ፍጻመ እዚ ህዝቢ ትግራይ ኣብ ልዕሊ ፌደራል መንግስቲ ዘለዎ ርክብን ዘለዎ ዘይምስምማዕን ዘንጸባርቕ እዩ። እዚ ሕጂ ኣብ ኣዲስ ኣበባ ዝተራእየ ናይ ሰልፊ ምውጻእ ውድቀትን ንቀጻሊ ፖለቲካዊ ዕድላት ትግራይ እንታይ ዓይነት ጽልዋ ክህልዎ እዩ? ኣብ መንጎ ፖለቲካዊ ውድባትን ህዝብን ዘሎ ጸገማትኸ ብኸመይ ክፍታሕ እዩ? ብትኹረት ክንከታተሎ ኢና። ብኻሊእ ወገን ድማ ሓያል ሰላማዊ ሰልፊ ኣብ መዓስከር ኡምራኩባ ኣብ ሃገረ ሱዳን ዝርከቡ መዓስከራት ስደተኛታት ኡምራኩባ ክወስደኩም። ኣብቲ መዓስከር ዝርከቡ ተመዛበልቲ ዜጋታት ሓያል ሰላማዊ ሰልፊ ብምውዳብ ኣብ ልዕሊ ውሽጣዊ ፖለቲካዊ ህልው ኩነታት ዘለዎም ጽኑዕ ቅዋም ገሊጾም ኣለዉ። እቶም ሰልፈኛታት ብቐንዱ እቲ ኣብ መረበቶም ዘሎ ሓይሊ ብምኹናን ወራሪ ጨፍጫፊ ኣራዊት ሰራዊት ኢትዮጵያ ካብ ምዕራብ ትግራይ ብህጹጽ ይውጻእ ዝብል ሓያል ድምጺ ኣስሚዖም ኣለዉ። እዚ ጻውዒት እዚ እቲ ዞባ ናብ ናይ ቀደም ሰላማዊ ኩነታቱ ክምለስ ከም ዘለዎ ድሌት ዘርኣዩ እንትኾኑ፣ ብኻሊእ ወገን ናብ ሱዳን ዝተሸጠ ሰራዊት የለን መፈክራት ሰልፈኛታት እዩ። ብተወሳኺ እቲ ሰላማዊ ሰልፊ ኣብ ውሽጢ ወተሃደራዊ መሓውራት ኣብዚ ቀረባ ክውረዩ ዝቐነዩ ወረታት ዝምልከት መብርሂ ዝሃበ ነይሩ። እቶም ሰልፈኛታት ናብ ሱዳን ዝተሸጠ ሰራዊት የለን፣ ኣርሚ 70 እዩ ነቲ መከላኸሊ ዓቕሙ ዘጠናኽር ዘሎ ዝብሉ ሓሳባት ሒዞም እውን ወፂኦም ኣለዉ። ኣብቲ ሰልፊ ብሰፊሑ ካብ ዝተሰምዑ ኣብ ፖስተራት ካብ ዝተጻሕፉ ዓበይቲ መፈክራት ድማ ነባር ሓይሊ ናብ ናይ ኣሃዱኡ ክምለስ ከም ዘለዎን ምንም ዓይነት ግፋ የለን ዝብሉ ይርከብዎም። እዚ መግለጺ እዚ ኣብቲ ወተሃደራዊ ሓይሊ ዝግበር ዘሎ ናይ መሓውር ምስትኽኻል፣ ምድልዳልን ንቡር ንቡር ስሩዕን ምንቅስቓስ ምዃኑ ዘረድእ እዩ ክብሉ ድማ እዞም ሰልፈኛታት ገሊጾም። ብመሰረት ጸብጻብ ማዕኸናት ዜና፣ እዚ ኣብ ሱዳን ዝተረኣየ ሰልፊ ኣብ መንጎ ተመዛበልትን ህዝብን ዘሎ ወተሃደራዊ ንቕሓትን ፖለቲካዊ ጽንዓትን ዘርኢ እዩ። ኣብ ምዕራብ ትግራይ ዶባት ሱዳን ዘሎ ወተሃደራዊ ምንቅስቓሳት ንቀጻሊ እንታይ ዓይነት መልክዕ ሒዙ ክመጽእ እዩ ብትኹረት ንከታተሎ ኢና። ወፍርታት ኣርሚ 70 ኣብ ከባቢ ኩርሙክ። ናብቲ ርሱን ናይ ውግእ ቀጠና ከባቢ ኩርሙክ ክወስደኩም። ኣብቲ ዞባ ሓድሽ ወተሃደራዊ ሚዛን ንምሓዝ ዝተንቀሳቐሰ ሓይሊ ኣሃዱ ሰራዊት ትግራይ ኣርሚ 70 ብዝተወደበን ብስልጡን መጥቃዕቲ ናብቲ ስትራቴጂካዊ ቦታ ከም ዝኣተወ ወተሃደራዊ ምንጭታት ይሕብሩ። እዚ ኣብ ስልጣን ወተሃደራዊ ብቕዓትን ርኡይ ምድልዳል ዝገብር ዘሎ ወይ ድማ ክገብር ዝቐነየ ሰራዊት ኣርሚ 70 ኣብ ዶባት ሱዳን ከባቢ ኩርሙክ ዝነበሩ ምንቅስቓሳት ሓይልታት ብልጽግና ብምግጣም ብርቱዕን ዘይተጸበየን ወተሃደራዊ ደብዳብ ፈንዩ ኣሎ። እቲ ስርሒት እዚ እቲ ኣብቲ ዞባ ክረአ ዝቐነየ ናይ ሓይሊ ሚዛን ሙሉእ ብሙሉእ ዝቐየረ ምዃኑ ተንተንቲ ይገልጹ። ኣብቲ ኩነታት ዝተመዝገበ ዓብዪ ወተሃደራዊ ዝለሓኹ ወተሃደራዊ ምንጭታት ከም ዝሕብርዎ፣ ሰራዊት ፌደራል ቴክኖሎጂያዊ ብምጥቃም ክከላኸል ዝገበሮ ፈተነ ብኣርሚ 70 ሙሉእ ብሙሉእ ፈሺሉ እዩ። እቲ ሰራዊት ናይ መጋጥምቱ ዝኾነ ብርክት ዝበላ ጠፊአን ኣጥፋእቲ ድሮናት ኣብ ኣየር ከለዋ ሙሉእ ብሙሉእ ክሕምሸሻን ክማረኻን ከም ዝገበረ ተረጋጊጹ ኣሎ። እዚ ጥራይ ከይኣክል ግን እቲ ዓብይን ዘደንጹ ዜና ኣርሚ 70 ከምቲ ዝለመዶ ልሙድ ወተሃደራዊ ዓወት ዝኾነን ናይቲ መጋጥምቱ ናይ ልዕሊ 200 ዝኾና ወተሃደራዊ ተሽከርከርቲ ምስ ሙሉእ ዕጥቀንን ኣጽዋረንን ብምምራኽ ኣብ ትሕቲ ቁጽጽር ከእትወን ክኢሉ ኣሎ። እዚ ሰፊሕ ወተሃደራዊ ምምራኽ እዚ ነቲ ናይ ምግባር ዓቕሚ ኣርሚ 70 ዘመስከረ ፍጻመ እዩ። እዚ ሕጂ ኣብ ከባቢ ኩርሙክ ብኣርሚ 70 ዝተመዝገበ ናይ ድሮናት ተሽከርከርቲ ምምራኽን ምሕምሻሽን ንቀጻሊ ወተሃደራዊ ምንቅስቓሳት እቲ ዞባ ፖለቲካዊ ርክባትን እንታይ ዓይነት መልክዕ ክህቦ እዩ ብትኹረት ክንከታተሎ ኢና። ንሎሚ ዝነበረና ዜና እዚ ይመስል ነይሩ። ሓደሽትን እዋናውያን ሓበሬታታት ቀልጢፎም ምእንታን ክበጽሐኩም ቻናልና ሳብስክራይብ ብምግባር ናይ ምልክት ደወል ብምጥዋቕ ስድራ ቤት ይኹኑ። ነዚ ቪድዮ ላይክ ብምግባር ድማ ኣይትረስዑ ኢኹም። የቐንየልና።